Rama Entertainment. سلام كبرات تختاتلتي مدب راما كما يكنيهم اوكي لما عنتي نعاهم يتاكم يزبلنا ارستي حزنا لكم قريبنا لنا سناي مكتتال ابز حلفه بزعبا كمبيوتر كما يجرنا مايكروسوفت وورد نمهار رينا نيرنا مالتي اوكي لما عنتي دماني زينا مايكروسوفت وورد بارت 1 and بارت 2 ليفنسلاوف كاريكولم فايتا كمي جرنا نصحف رينا نيرنا مالتي ازي نتوم جمرتي مورزان اناف ازيو اخالي انتدانو براكتيس غيركمو ازيو اخاليو نلومي فيديو اديتينغ اب كمبيوتر كمي جرنا نغبر كنرينا اوكي فيديو اديتينغ اب كمبيوتر كنغبر كلنا اتي قند زلينا سوفت وير ناي اديتينغ يو حجيتي very professional زغونه زبزح سب زتقملو ادوبي فوتوشوب يبحال ادوبي فوتوشوب اب كمبيوتركم مجمرا يصعن كابو مسعنكمو نزدلكم وسيلي كما يجركم اديت غبرو كنريرا مالتيو نلما انتي حانتي سيلي ناي بارنتون ابادما كم باك جراوند كالاي زخونه سيلي ناي 7 امصي ابا كما يجرا يقرابرا كنرينا اوكي ابزياتري وادلكم ذا ستارت ابا كفيتكم تتصعنكمو ادوبي فوتوشوب CS6 بدحري دما CC ዝበሃል ሌተስት መጽኢሎ ካብ ክልቲዮ ሓደ ድጻንኩሞ ማለት እዩ ኣብዚ ክትረኽቦ ይኹም እዚኣ PS ዝብል ደላ ንዓ ዳብል ክሊክ ትገብሩዋ እሱ ዳብል ክሊክ ምዝገበርኩሞ ከም ቅልጣፈ ናይ ኮምፒውተርኩም እቲ ሶፍትዌር ክኸፈት እዩ ማለት እዩ ናተይ ሕጂ ታ ኮምፒውተር እቲ ፕሮሰሰር ናታ ብጣዕሚ ጽቡቕ ኮንዲሽን ስለ ዘሎ ቀልጢፋ ከፊታት ኣለይ انت داتا كمبيوتركم اتناتا سوفتوير ت بروسيسور ناتا ازيدهم كوينو نخكفت بتعمي غزي وسدي مالتي ازي بيج زتري ودلكم ناي زخونه سئلي ازيو على حلخلخ زبله سئلتات اديت مغبري حجي بزح تريخا ابناي مرعاتات سئلتات ولا ابناي طمقت ابناي برزديات زغبر بموبايل اديت كم استغبره تقرارصا نحر كيرفول ريخايو ጽቡቅ ከም ዘይኮነ ትሪኢኻ ኣብ ኮምፒውተር very professionally ከመጌርና ስሊ ነቀናብር ክንሪና ኦኬ እዚ ፔጅ እዚ ባርቲ ፎቶሾፕ ዝበሃል ኣብዛ ፋይል ትብልደላ ኣባይና መጀመርያ ንኸፍት ቅድሚ መኽፋቱ ንራዮ ኣብዚ ፋይል ብላለና edit image layer type select filter view windows and help ኣለና ሓደ በሓደ ክንሪአይና ኦኬ for today حانت سيلي مجمريا نمص اب كمبيوترنا اقميقنا كاب زلنا سيلتات حانتي نسحب فور اكزامبل انا بزي فايل يلهو ذا اوبن تبل زلا نعا تخفتو اوبن مسبلكمو از ديسكتوب زي كمصكمي اب داتا حجانه فور اكزامبل بارنتو تبل وي دماني اريتريا ኤዲት ለዘቀመጥኩ አስልላ ናዓ የምጻ ማለት እዩ ስለዚህ ስኹም ዝኾነ ስእሊ ኣብ ኮምፒውተርኩም ዘቀመጥኩሞ መጀመርያ ከም ዝጌርኩም ተምጽሞ እዚ ምሰምጽኹሞ ኣብ የማናይ ኢድኩም እዚ ትሪዎ ዘለኹም ሌየር ተባሂሎ ቁልፊ ተኣሲራላ እዛ ቁልፊ እዚኣ መጀመርያ አክቲቭ ትገብሩዋ አክቲቭ ማለት እዚኣ እንድሕር ደይከፊትኩማ ኣብዚ ስእሊ እዚ ዝኾነ ነገር ክትገብሩ ኣይትኽእሉን ኢኹም نزي حاجه نخت كفتو انتي تغبروا مالتي دبل كليك تغبروا دبل كليك مزغبركم ازي لاير ازي كمصلكم نيو لاير دبل ابزي اوكي تبلوا اوكي مسبلكم اوريدي تخفيتالا ازي مالت انتي ابزي ابلعلي زاسل ازيا دلايكم عينت مقربار كتغبروا تخوليهم حاجه انتي انا خنجبر نبوملو تم بدحري زلو سبات كلهم كانوا صومينا نزن اب قدميت نري اندلنا 3 4 5 نزم حموش بقدميت نريم دلنا سئل طراي كنترفو مينا نعو نخنجبر اب صغاماي نايزي فوتوشوب بيج زوم نريم دلنا مرጫታት ይቦም ናለው በባህደት አፕሊኬሽን ክንሪና ነዚ ባክግራውንድ እዚ ንሙጻ እዛ ራብዒቲ ትሪዋለኹም እዚኣ ነዚኣ ዳብል ክሊክ ትገብሩዋ ወይ ከዓ ኖርማል ክሊክ ትገብሩዋ نعا كليك مزغبركم
እዛ ምልክት እዚኣ ክትመፀኩም እያ ነዚኣ እዛ ማይናስ ዘላ ፕላስ ክትቀይሯ ተለይኹም ኣብዚኣ ትሪእዋ ኣለኹም ነዚኣ ክሊክ ትገብሩ ስለዚ ፕላስ ተቀይራ ማይናስ ክትቀይሯ ተለይኹም ከ ኣብዝለኩም ስለዚ ነዚኣ ወይ ብማይናስ ወይ ብፕላስ ጌርኩም ናብዚ ትመፁ ሰሌክት ትገብሮ ነቲ ስእሊ ትሪእዎ ኣለኹም ሰሌክት ይኸውን ኣሎ እንታይ ከም ድኸውን ኣብ መጨረሻ ክንሪአና ሓቢርና ማለት እዩ ንትደልዮ ስእሊ ጥራይ የትርፈልካ ሕጂ ሰሌክት የድገብር ዘለኹ ሕጂ ዘይንደልዮ ስእሊ ንኣብነት ፎር ኤግዛምፕል እዚ ኣመና ኣትሎ ዋላ ተኸሳድ ይቆረፅ ኢልና ኣሎ ንዑ ንምምላስ ኣብዛ ፕላስ እዚኣ ክሊክ ይገብር ካብኡ ናብዚ መፅአ እንደገና ሰሌክት ይገብር ንላዕሊ ሶሪ ነዛ ማይናስ ንጠቅጥ ኣጌን ሕጂ ይምለስ ኣሎ ማለት እዩ ነታ ንደልያ ጥራይ ስእሊ ነትርፋ ኦኬ ሕጂ ቆርጽ የደለኹ ገጻ ምን ኣውጽያ ኣለኹ ኣብዙውን ክሳዳ ኣቲና ኣሎ ንገጻ የእትዋ ኣለኹ ንእሽተይ ትዕግስቲ ሓተኩም እዩ ፕሮፌሽናል ንኽትሰርሕዎ ኣብዙውን ዘሴም ከምኡ ተንጸጉር ሓደ በሓደ ውፀና ኣለኹ ትሪእዎን ኣለኹ ኣብዙውን ሙሉእ ክሳዱ ተቆሪጹ ጸኒሑ እዩ ኦኬ አጌን ዳብል ቼክ ይገብር ዘይተናዮ ቦታ ከይሁሉ ማለት እዩ ኣብዛ ጸጉሪ ሙሉእ ኢንክሉድ አይገበርኩዎን እዚ ኢንክሉድ ንኽገብር ቀስ ባስ 1 by 1 ኦኬ እዚኣ ጽቡቅ ተወሪጻ ኣላ ዛጓሉን ከምኡ ኣብዚ ናይ ክዳና ምናልባት እዚ ናይ ሬንጀር ንእሽተይ ከነእትዎ ኢና እዚኣ ጽቡቃት ያላ ሕጂ በዚሁ ከዓኒ ክተርፍ ዘለዎ ስእሊ ስለ ዘሎ ናብዛ ፕላስ ክሊክ ይገብር ነዛ ፕላስ ጌረኻ ነዘን ለማዓራሪ ኣጌን ናብዛ ማይናስ መጽ ነዛ ኣቲ ዘለኻ እንደገና ናቦት መልሶ ኦኬ ሆፕፉሊ ራብ ዝምዓት ኢሎ ኣጌን ነዚያ ፕላስ ጌረ ነዛ ኣብዛ ይደላል እሸይ ይዓርያ ባክ ብሎ ኮንትሮል ጌረ ዘድ ተይልየ ናፍታ ዝነበረታ ትምለስ again control Z okay I think this is enough abzil ጽቦ okay control Z እዚ again click ገበር ንሽ ኢንክሉድ ዝግበር ኩሉ ነገር ከትዎ ከረጋግጽ ኣለኒ okay ኣብዚ ንሽይ ድማዓራር ኣለኒ ነዚ ሳይዝ እዚ የልእሶ ካብ 35 ናብ 17 ተውሪድ የለኹ ወይ ከዓ ናብ 11 እዚ እንታይ ክጠቕመኒ እዩ ኣብዚ ፕላስ ጌረ ነዚ ክሳዕ ውሽጢ ከም ድቁራጽ ክገብረ ማለት እዩ ኦኬ ኣብዚ እውን ድቁራጽ ኣለኒ okay minus ጌረ ኣብዚ ዝመዓራሪ መዓራሪ okay control Z plus ገብር ኣብዚ ንእሽተይ በእመት ዓለባ ዓይናይ
اوكي زيادة عري الله زيادة صبوقات الله ابزمعات ياتلنا الله all اوكي كم زغيره نتنسل الزلناين سلكت نغبرن ابزون كقرز زلو والله اولك كليك يغبر اتزيندل اريا بمولو سلكت نغبرو ابزون كوص ندلي بوتالو هذا بهذا بمولو بروفيشنال خنصرح لنا control Z. Okay, I think that is enough. كم زغيرنا select مزغبرنا ابزيا refine edge تبلدلا نخيد مالتي. اوكي مجمريا انت غيرنا ابزي مصينا دبل كليك غيرنا زخونه بوكس يبنا نعا نيو اكسبت لنا كابا ابزيا مصينا نزيا كليك غيرنا زيا كليك مزغبرنا نزي نريد لنا بمولو نتن دلين select غيرنا زيا select مزغبرنا زيا كله اتيو كم زلو مسرغاغصنا ابزيا تريوال لكم refine edge ابا كليك نغبر نعا كليك مزغبركم انت كم زخون رايو اوكي كم زخ مصلكا يلني كوميكونا ندلينا دلنا ابزيا كانسل نبل اوكي سلازي انت نغبر رايت كليك نغبر رايت كليك غيركم select inverse ويدماني او ويندوز كيدكم select inverse ዝብላለኩም ካብኡ ግን ትዝበለጸ رايت كليك غيركم اذا select inverse ትብለላ نعا كليك ትገብሩዋ نعا كليك مزغبركم ابዛ refine edge ትብልደላ نزيا كليك تغبرو سلازي ريفم ولكم اتي باك جراوند بمولو انت غيروا اوطيوا يا زيام سوصخما ابزيا تريوا از بوكس زخما صلكم ابزا سيلكشن تبلدلا ذا اوتبوت ناب نيو لاير كليك تغبرو ابزي سمارت راديوس كليك غيركم نيشتي توسنه تيبو كم دلايكم قصر بزي بعلو انتي تغبر لكم كمرحكمي انا نشي هبه لكم سلازي ابزا بوكس زي انتينا سيلكت انفرس مزغبرنا اكسبت فنا ذا بوكس يباتنا لا ابزا سمارت ريليستيك غيركم زي اني شي ريليشيبكم زي خاني اوتبوت نيو لاير دبل ابزي مريسكم علىكم مالتي كابو اوكي تبلوا اوكي مسولكم زي بيج زخمتي اوكي زي بيج زي حجي ناب كالي باك جراوند كنتوينا قبنيو جن ابزي بيج زي بروح كونلنا تسلي انتاي كنغبرنا برهان نحبو لازم مغبار كاني اتي سكند ستيب ስለዚህ ኣብ ቀዳማይ ፓርት ባክግራውንድ ከመይ ጌርና ነውጽኦ ሓደ በሓደ ሪኢና ኣለና ባክግራውንድ ምሰውጽናዮ እቲ ኔክስት ዘድልየና እንታዩ ነቲ ስእሊ ነብርሃዮ ነዚ ንክንገብር ታይና ንገብር ፈርስት ኣብዚ ኢሜጅ ድብል ዘሎ ትኸዱ ካብኡ ኣድጃስትመንትስ ድብል ዘሎ ትሪዋለኹም ነዚ ኣድጃስትመንትስ ንዓ ተመልክቱ ሽዑ ብራይትነስ ዝብል ኣሎ ንዑ ክሊክ ትገብርዎ ሕጂ ክልተ መንገዲ ኣሎ ተደሊኹም ኣውቶማቲካሊ ትብልዋ ወይ ከዓ ባዕልኹም ነዚ ቁጽሪ ዝ ብራይትነስ ኤንድ ኮንትራስት ድብል ዘሎ ተንቀሳቅስዎ for us simply automatically auto ንበላ ምራያ ንዓ ክሊክ ምስ ገበርና እዚ 00 ዘሎ ቁጽሪ ክህበና እዩ ይሁም ተፈራለየ ቁጽሪ ይብልና ካብኡ ኦኬ ትብሉ ብድሕሪ እንደገና ናባት ምለሱ ኢሜጅ ልኩም adjustment levels ድብል ዘሎ ንዑ ክሊክ ትገብርዎ እንደገና ነቲ levels ካብ ባዕልኩም ነዝታት ተንቀሳቅስዎ ኣብዛ ኣውቶ ትብለላ ንዓ ክሊክ ትገብሩ እሱ ዝገበርኩም እዚ ከለር ዝኽበና እዩ ካብ ኦኬ ትብልዎ ብድሕሪ levels እንደገና ኣባት ምለሱ ኢሜጅ adjustment ይልኩም curves ትብሉ curves ምስበልኩም again the same automatically ይብለናሎ ንዓ ኣውቶ ትጥቀሙ that is the easiest way ካብ ኦኬ ትብሉ ስለዚህ enough ዝኾነ ብርሃን ዓዲልና ያለና ካብዚ ዲቴይል ክንከይድና ቅድም ናብዚ ምኻድና ግን ንጀመርት ሞርዛን enough ንጀመርት ጥራይ ደኮኑ ዋላቶም አድቫንስድ ውን በዚ ስለዝሓልፉ እዚ ጌርና ያለና ላይት ማፕ እኹል እዩ ሞር ዲቴይል ቅድም ምኻድና ማለት እዩ እዚ ባክግራውንድ ባይወኩም ኣብ ዝኾነ ናይ መርዓታት ዝበዝሕ ሰብ እቲ ሰብ ካብ ኣፍልጦ ቁርብ ድሒሩ ስለዘሎ ዋላ ናይ ጥምቀታት ብሞባይል ዝተሰርሐ ኢኻ ትርኢ ማለት እዩ ኦኬ ኣብዚ ሓንቲ ዘይንደልያልና እንታ እዛ ጌቲ ኢሜጅ ብለላ ኣብዚ ታሕቲ ንዓ ኣይደለናያ ከነልግሳ ደሊና
እንታይ ንገብር ኣብዛ ላዕሊ ትሪእዋ ኣለኹም ነዚኣ ክሊክ ትገብሩ ክሊክ ጌርኩም ራይት ክሊክ ምዝገበርኩም ሬክታንግል ስእሉ ነቲ ሬክታንግል ንዑ ክሊክ ትገብርዎ ንዑ ክሊክ ምዝገበርኩም እዛ ፕላስ ዓይነት ክትመፀልኩም እያ ንዓ ሰሌክት ትገብሩ ሰሌክት ጌርኩም እታ ጌት ኢሜጅ ዝብል ዘሎ ኤዲት ኢልኩም ናብዚ ካት ትብልዋ ስለዚ እሳ ከይዳትልኩም ኣላ ኦኬ alright እሳ ምስከደት ነዚ ሰብ እዚ ኣብ ታሕቲ ባክግራውንድ ጽቡቕ ስለዘየለ እንታይ ክንገብሮ ድብል ሕቶ ክመፀኩም ክልተ መንገዲ ሓደ እቲ ክዳኑ ንታሕቲ ከም ዝወርድ ንገብሮ ማለት እዩ ንዑ ንኽትገብሩ ዘሴም ንዓ መጀመርያ ነዚኣ ክሊክ ትገብሯት ተመሪፃላ ማለት እዩ ልክ ኣብታ ክዳኑ መፂኹም ከምዚኣ ትራያንግል ትሰርሑ ከምዛ ትራያንግል ሰሪሕኩም ናብ ኤዲት ትኸዱ ኤዲት ኢልኩም ኮፒ ትብልዋ ኦኬ እንደገና ኣብኣ ከለኹም ኤዲት ኢልኩም ፔስት ትብልዋ ኦኬ ነዚኣ ምስ ገበርኩም ኣብዚኣ ትሪእዋ ኣለኹም ነዚኣ ክሊክ ትገብሩ እዚኣ ክሊክ ምስ ገበርኩም እዚኣ ናተይ ሕጂ ቲክ እያ ዘላ ቲክ ተዘየላ ከምዚ ዘይኮነት ከምዚኣ ንኽትገብር ተኣሽሙ ትገብሩ ማለት ቲክ ክትከውን ኣለዋ እዚኣ ቲክ ምስ ኮነት ንዓኣ ተንቀሳቕስዋ ትሪእዋ ኣለኹም ክዳኑ ተሳሒባ መፅያ ኣላ ማለት እዩ ኣብ ኩርናዕ ሒዝኩም ብላይኩም እዚ ሳይዝ ክትብዎ ትኽእሉ ኢኹም አንቀሳቀሰ መልእያ ኣለኹ ስለዚ ካብ ክዳኑ ሲሒበ ነታ ጋብ መልእያ ካብ ኣብዛ ላዕሊ ትሪእዋ ኣለኹም እዚኣ ኣክሰፕት ተቐበሎ ነቲ ድገበርካ ለውጥ ማለት እዩ ኣክሰፕት ትብልዋ ኦኬ ስለዚ ኣክሰፕት ኮይና ተወዲኣ ኣላ ማለት እዩ ኦኬ ብድሕሪ እዚ ነዚኣ ትሪእዋ ኣለኹም ኮንትሮል ሒዝኩም ንሰለስቲአን ክሊክ ትገብሩ ነዘን ክልተ ላዕሊ ታሕቲ ዘለዋ ክሊክ ትገብሩ ሽዑ ራይት ክሊክ ጌርኩም መርጅ ሌየርስ ድብል ንዑ ክሊክ ትገብሩዋ ኦኬ ይቕልጥፎኩም ከይሉ እንታይ ጌርና ማለት ነዘን ክልተ ኮንትሮል ሒዝናና ሰሌክት ጌርናን ራይት ክሊክ ጌርኩም መርጅ ሌየርስ ትብልዋን መርጅ ሌየርስ ምስ በልኩመን ሓደ ኮይናትልኩም ኣላ ኦኬ ብድሕሪ እዚ እዚኣ ተወዲኣ ኣላ ናብ ሓደ ባክግራውንድ ከነእትዋ ደሊና ፋይል እና እንደገና ኦፕን ንብል ኦፕን ስልና ካሊእ ስእሊ ባክግራውንድ ኮይኑ ትመርፁ ፎር ሚ ናይ ባረንቱ ስእሊ ከእትወላ እየ ፎር ኤግዛምፕል ባረንቱ ጄፔግ ትብል ክንሪኣ ኢና እንታይ ምዃና ኦፕን ክንብላ ኢና ኦኬ እዛ ቦታ እዚኣ ከእትወላ ደልየ ኣለኹ እታ ስእሊ ኣብዚኣ ከእትዋ እየ ሃራይ ስለዚ እንታይ ይገብር ነዚኣ መጀመርያ ኩሉ ግዜ ስእሊ ምስ ሰሓብኩም ኣብዚኣ ዳብል ክሊክ ትገብሩ እዚ ሌየር እዚ ምስ መፀልኩም ኦኬ ትብልዋ ኢለኩም ኣለኹ ስለዚ እታ ስእሊ ኣብ ካሊእ ቦታ እዮም ነይሮም እቶም ሰባት ተሪኽሞም መጀመርያ ኦሪጂናሊ ሕጂ ናበይ ሰጊሮም ኣለዉ ኣብዚ እዚ ሌየርስ ከም ዝናገርኩም ኢኹም ድላይኩም ትመርፁ ሕጂ ነዚኣ ኢና ናፍቲኣ ከነስግራ ደልና ናፍታ ናይ ባረንቱ እዚኣ ኩሉ ግዜ መጀመርያ ትመርፅዋ ብድሕሪኡ ነዚ ስእሊ እዚ ኮንትሮል ሒዝኩም ናብ ድላይኩም ከተንቀሳቀስዎ ትኽእሉ ኢኹም ልክዕ ስሒብኩም ናብዚኣ ኣብዚኣ ትሪእዋ ኣለኹም ኣብዚኣ ምልክት ክሳዕ ትበኩም ናብዚኣ ተምፅዋ ኦኬ ኣብዚኣ ኣምፂኹም ትፍንዋ እዚ እታ ስእሊ በይ መፅያ ትልኩም ኣላ እዞም ሰባት ኣበይ ኮይኖም ዝተሰኣልዎ መስል ኣብ ባረንቱ ኦኬ ሕጂ ኤኒታይም እዞም ሰባት እዚኦም ባረንቱ ነርና ተበልኻ ብምንም ተኣምር ኣይነበርኩምን ክትብሎም ኣይትኽእልን ኢኻ ምክንያቱ ናይ ባረንቱ ስእሊ ናቶም የርእዩኻ ኣለዉ ኦኬ ሽዑ ኣብዛ ስእሊ እዚኣ እንታይ ትገብሩ ኣክሰፕት ትብልዋ ኦኬ እዞም ሰባት እዚኦም መጀመርያ ኣበይ ነይሮም ርኢናዮ ዳሕራይ ግን ኤዲት ጌርና ኣበይ ኮይኖም ከም ተሰኣልዎ ጌርናዮም ኣብ ባረንቱ am I right ኦኬ ቀፂልና እንታይ ንገብር ማለት እዩ ጋይስ ነዚ ደሓን መዘከርታ ኣብ ባረንቱ ኢልና ክንፅሕፈሉ ኢና ኣብዛ ቲ ትብል ዘላ ትሪእዋ ኣለኹም ንዓ ክሊክ ትገብሩ ንዓ ክሊክ ምስ ገበርኩ ናይ ትግርኛ ክገብሮ ኣለኒ ትግርኛ ኮምፒተርኩም ፅዒንኩሞ ኣለኹም እዚ እንግሊሽ ዝብል ዘሎ ናብ ትግርኛ ትغيرو ኣብዚ ኦኬ እሱ ምስ ቀየርኩሞ ኣብዚ ከዓ እንደገና እዚ ናይ ላንጉዌጅ እዚ ኣልቢ ዝብል ዘሎ ክንቀይሮ ኢና ክሊክ ጌርና ትግርኛ ኢትዮጵያን ላንጉዌጅ ይብል ኣሎ ካብኡ ሓንቲ ንመርፅ ፎር ኤግዛምፕል ኢትዮጵያን ይቃለስ ሶ ዛቲ ክሊክ ጌርኩም ኣለኹም ኣብዚ ክሊክ ትገብሩ
اوريدي حجي بارنتو كلتشحن 14 ازي بارنتو اكو تشحن 14 تسالي له ازي اتريوا له اكسبت نبلا دحر اكسبت كل غزي ازي دقيقه لا ذات صفت ازي انت تقبروا ابزي اتريوا له ازي كليك تقبروا كليك يلكم ازي اتيك كم زلا مسرغاغوسكم ناتاسيل تموتو نزي نابلايكم تسحبوه اوكي ስለዚህ ዛስል ዘም ሰባት እዚኦም ኣብ ክልተ ሽሕን 14 ኣበይ ተሳኢልና ይብሉለው ኣብ ባሮንቱ ዛስል ክጅምር ኮላ ግን ከመያ ነራ ሪኢኹም ማይኹም ባክግራውንድ ኣብ ዝኾነ በረኻ ኮሎ ተሳኢሎም ሕጂ ግን ኣብቲ ማእከል ከተማ ከም ዝነበሩ ጌርና ሲኢልና ሽዑ ነዛ ኣክሰፕት ብለላ ንዓኻ እንደገና ኣክሰፕት ብለዋ ስለዚህ ዛ ስራሕ እዚኣ ተወዲኣላ ነዛቲክ መልሶና እዚኣ ምስ ወደኹም ናብ ፋይል ትኸዱ ፋይል ኢልኩም ነቲ ዝሰርሕኩም መስራሕ ሴቭ ክትብሉ ኣለኹም ቀዳማይ መዓልትኩም ስለ ዝኾነ ሴቭ ኣስ ዝብል ንዓ ክሊክ ትገብሩ ኦኬ ሴቭ ኣስ ምስ ገበርኩም ፋይል ኔም ድብለኩም ኣሎ ባሮንቱ ኤዲትድ ኢልኩም ድላይኩም ፋይል ኔም ትህብዋ እዚ ናብ እንግሊሽ ክመልሶ ባሮንቱ ዋላ ባሮንቱ ሸሞንተ ኢለ ያለሁ ንዓይ መቀመጢት ኣብ ዳታ እቲ ያለሁ እዚ ፎርማት ኣብዚ ከፊትኩም ኩሉ ግዜ ጂፒክ ትብለላ እዚ አን ሰለስተ እዚኣ ጂፒክ ትብላ ትሪዋ ዘለኹም ሰለስተ ዘለዎ ንዓ ክሊክ ትገብሩ ሳክሊክ ምዝገበርኩም ኦኬ ትብሉዋ ሴቭ ሽዑ ነዛ ኦኬ እንደገና ክሊክ ትገብሩዋ ስለዚ ተወዲያላ ታስራሕ ማለት እዩ كم زودنا نرجعت أبزيا كمبيوتر آتي ناب داتا يخيط on this PC data أبزيا بارنتو دبل بارنتو شمون تيلي تخف ميات بارنتو شمون تيلي أصل زنوبركو إذا شو مسكفتكو إذا أصل زيا متياتلكم نهلت مالتي تريوا لهم زم سوات زيهم مجمريا أبي كوينام تسايل مور يناينا مجرشا جن كمي غيرنا غوريسنا أب بارونتو كوينام كم سألو خمسة مسلنا يوم ريخم علىكم أوكي كبرات تختاتلتي مدبراما I hope نلوم عنتي زنبرة تمرتي عاجبكم الوقت كونو زي ما قد سلتا نايتي ناي كمبيوتر تمرتي استمهرنا هنا كمبيوتر أبغى زقة اللاتكا بزوح نجارات كتسر حلات خليها زي part 1 لنا جميل ريادلنا حلق لخزبالة parts ناي editing حدا بحدا خنرينا ناي سيل مسودنا ناب فيديو كنعرفتينا مالتي مسانا بتصنحكم ساعات I hope صبوني ركون أبقى تالي بحالي عرسي كسع نراخب سلام كنا